እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 24 ሚያዝያ 2015 መደብና መጀመርያ ነዚ ኣብ ማእከላይ ባሕሪ ኣጋጢሙ ዘሎ ህልቂት ዜጋታትና ኣመልኪቱ ዝወፀ መግለጺ መድረኽ ሃገራዊ ዘተ ኣሎ። ብእኡ ፈሊምና ዜና ውሽጥን ወጻእን ክነስዕብ ኢና። ብድሕሪ እዚ ካብ ትካል ሓልዮት ሰብኣዊ መሰላት ኤርትራ ሕጂ ኸ እንታይ ተረፈካ ኢሳያስ ኣፈወርቂ ብዝብል ብቓል ዳይሬክተሩ ወይዘሮ ኤልሳ ጭሩም ዝበጽሓና መልእኽቲ ክነቕርብ ኢና። ሰናይ ምክትታል ንምነየልኩም። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድክዮም፣ እንታይ ወዲኤ ነብሰየ እሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። በዲልካና ኢኻ ባሕሪ፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድካዮም፣ እንታይ ወዲኤ ነብሰየ እሚነዮ። ምሳኻ መኺሮም መንገዶም ጀሚሮም፣ መብጽዓ ጠሊምካ ንሞት ፈሪድካዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። ናይ ትማል ከይኣክል እህታ ንብዓትና፣ መሳ ሓጎስና ድዩ ጓሂ ክደግመና? ኣነስ ክነግረኪ ሓቂ ብዘይቅልዓለም፣ እዚ ኮነን ኢዶም ተጋጊኺ ዓለም። ዝወለደት ማሕፀን ምኻን ተቐየርክያ፣ ክንዲ ዕልልታ ንብዓት እንተጋበስክያ። እንታይ መኽሰብኪ ካብ ናይ ልቢ ቁስሊ፣ ነታ ንእስነቶም ግዳ ዘይትሓሊ። ሕጂ ግን፣ ሕጂ ግን፣ ሕጂ ግን ይኣክል ንብዓትና ቃንዛና። ሓቢርና ክንነብር ክንቀውም ከም ስድራ፣ ፈጣሪ ላዕላይ ኢድካ ኣንብረልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። ነዚ ኣብ ማእከላይ ባሕሪ ኣጋጢሙ ዘሎ ህልቂት ዜጋታትና ኣመልኪቱ ዝወፀ መግለጺ መድረኽ ሃገራዊ ዘተ። ጽንዓት ንኹላትና ኤርትራውያን፣ ምስጋና ድማ ንኹላቶም ደበስቲ። ኣብ ዝሓለፈ ሰንበት ኣብ ማእከላይ ባሕሪ ብዘጋጠመ ዘስካሕክሕ ሓደጋ 350 ኤርትራውያን ዝርከብዎም ልዕሊ 700 ሰባት ካብ ሊብያ ናብ ዓዲ ጥልያን ክሰግሩ ኣብ ባሕሪ ጥሒሎም ምስ ሃለቑ ዓለም ኣስካሕኪሑ። ኣብ ኩሉ ማዕከናት ዜና ተቓሊሑ። ባይቶ ሕብረት ኤውሮጳ ብህጹጽ ተኣኪቡ ፍታሕ ከናዲ ዘትዩ። ማሕበራት ግብረ ሰናይ ሓዘነን ገሊጸን፣ ቫቲካን እውን ፍትሓት ጌራ ከተብቅዕ እዚ ጸገም ካብ ስሩ ክፍታሕ ተማሕጺና። መንግስቲ እንግሊዝ ነዞም ብደም ዝነግዱ ደለልቲ ክንመዓቶም ይግባእ ድሕሪ ምባል፣ እቲ ፍታሕ ግን ኣብቲ ስሩ፣ ማለት ኣብቲ ጠንቂ ስደት ኢና ንረኽቦ ኢላ። ንዓና ንኤርትራውያን እዚ ሓድሽ መዓት ኣይኮነን። ኣብ ጥቅምቲ 2013 ተመሳሳሊ ህልቂት ኣብ ጥቓ ላምፔዱሳ ኣጋጢሙ እዩ። ስለዚ ይድገም ጥራይ ዘይኮነስ ይደጋገም እዩ ዘሎ። ፍታሕ እንተዘይተረኺቡ ድማ ክቕጽል ምዃኑ እቶም ኣብ ገማግም ባሕሪ ሊብያ ተሰሪዖም ናብ ላምፔዱዛ ንኽሰግሩ ዝዓነዋ መራኽብ ዝጽበዩ ዘለዉ ዜጋታትና ህያው ምስክር እዮም። ብዜግነት ክረአ እንከሎ ካብቶም ሃገሮም ጠንጢኖም ነዚ ሓደገኛ ጉዕዞ ክመርጹ ዝተገደዱ ስደተኛታት ኣብ ቀዳማይ እትስራዕ ዘላ ሃገር ሶርያ እያ። ድሕሪ ሶርያ ኣብ ካልኣይ ዘላ ድማ ኤርትራ እያ። ክዝከር ዘለዎ ግን ብዝሒ ህዝቢ ሶርያ ሸውዓተ ዕጽፊ ናይ ኤርትራ እዩ። እቶም ዝስደዱ ግን ሸውዓተ ዕጽፊ ናይቶም ኤርትራውያን ኣይኮኑን። ስለዚ ምስ ብዝሒ ህዝቢ ተዛሚዱ ክረአ እንከሎ ኣብ ቀዳማይ እትስራዕ ኤርትራ እያ። ዓለም ደንጺዎ ዘሎ ኲናት ሓድሕድ ሶርያ ፈጢርዎ ዘሎ ዕንወትን ህልቂትን ሶርያውያን ሰላም ከናድዩ ናብ ስደት ከምርሑ ዘገድድ ምዃኑ ንኹሉ ርዱእ እዩ። ኣብ ኤርትራ ግን ኲናት ሓድሕድ የለን። ተዛማዲ ሰላም እንከሎ ግን ህዝቢ ኤርትራ ብፍላይ መንእሰያት ንስደት ብኣእላፍ ዝውሕዙ ዘለዉ ስለምንታይ እዩ? ካብዚ ብሶርያ ዘሎ ኲናት ሓድሕድ ዝገደደ ኩነት ኣብ ኤርትራ ኣሎ ድዩ? ዝብሉ ሕቶታት ካብ ብዙሓት ተዓዘብቲ ይለዓሉ ኣለዉ። ነቶም ኣብ ትሕቲ ንቡር ስርዓት ዝነብሩ ስግንጢር ስለ ዝኾነ። ኤርትራዊ ስኢንዋ ዘሎ ኣብ ዝኾነ ሃገር ዓይነት ስርዓት ብዘየገድስ ከም ሕቶ ዘይትለዓል፣ ኣብቲ ዝርዝር መሰላት ደቂ ሰብ እውን ዘይትጥቀስ፣ ኩሉ ከም ውሁብ ዝወስዳ፣ ንግሆ ካብ ገዝኡ ወፊሩ ክሰርሕ፣ ማዕረ ረሃጹ ድማ ሞሳኡ ረኺቡ ስድርኡ ብሰላም ክናቢ፣ ማለት እታ መባእታዊት ትርጉም ናብራ ህይወት ተሓሪማቶ ኣላ። ነዚኣ ዝነፍግ ስርዓት ኣብ ዓለም የለን፣ ብጀካ ኣብ ኤርትራ። ንሕና ኤርትራውያን ንመሰልና መዋእል ተቓሊስና ንቃለስ ድማ ኣለና። ንመሰረታዊ መሰላት ዜጋ፣ ማለት ብቕዋማዊ ምሕደራ ግዝኣተ ሕጊ ክሰፍን፣ ፍትሒ ክነግስ፣ ኩሉ ዜጋ ኣብ ጉዳይ ሃገር ርእይቶ ክህልዎ፣ መሰል ዘረባ፣ መሰል ጽሕፈት፣ መሰል ኣኼባ ክሕሎ፣ መሰል ሃይማኖት ክኸብር፣ ንሕጂ ጥራይ ዘይኮነስ ንሓዋሩ ክንቃለስ ኢና። እዚ ግን ሸቂልካ ምስ ኣተኻ ዝለዓል ሕቶ እዩ። ሰሪሕካ ናይ ምንባር ጉዳይ ምስ መሰል ዝስራዕ ኣይኮነን። ዕዮ ህይወት ስለ ዝኾነ። እቲ ስርዓት ዝጥቀመሉ ምስምስ ዶብ ስለ ዘይተሓንጸጸ ኣብ ኲናት ኣለና። ኩሉ ዜጋ ክኸትት ኣለዎ። መንእሰያት ኣብ መዓልቲ 15 ናቕፋ፣ ማለት 35 ሳንቲም ኣሜሪካ እናተኸፍሉ፣ ኣብ መወዳእታ ዘይብሉ ሃገራዊ ኣገልግሎት ዝያዳ ከፍርዩ እናኸኣሉ፣ ንዓመታት ከርተት ክብሉ ሃገራዊ ግቡኦም እዩ ይብል። እዚ ዝጠፈሸ ፖለቲካ እምበኣር እዩ ነዚ ሓደገኛ ናይ ስደት ጉዕዞ ክመርጹ ዘገድዶም ዘሎ። ብተመሳሳሊ ኣሽሓት ክኢላታት ደስኪሎም ንኸይሰርሑ ቁንጣሮ ደሞዝ እናተኸፍሉ፣ እቲ ከበርክትሉን ስድርኦም ክዕንግልሉን ዝግባእ ዕድመን ክእለትን ከንቱ ክባኽን ንርኢ ኣለና። ብሓጺሩ፣ እታ ህያው እትገብሮም ዕዮ ተሓሪሞም ኣለዉ። ከምዚ ዝገብር ስርዓት ኣብ ዓለም ስለ ዘየለ ድማ እዩ፣ ወላ ነቶም ናይ ፖለቲካን ሕብረተሰብን ሊቃውንቲ ንኽርድእዎ ሓርቢትዎም ዘሎ። ኣብ መወዳእታ እምበኣር፣ ነዞም በቲ ኣሰቃቒ ጉዕዞ ዝሓልፉ ዘለዉ ዜጋታትና፣ እቶም ድሮ ኣብ ስደት ዘለና ኤርትራውያን በብዓቕምና ክንሕግዞም ግዴታ ኣለና። እንተኾነ፣ እዚ ኣብ ቅድሚ ዓይንና ዝፍጸም ዘሎ ዘሰክሕ መዓት መዕገቲ ክረክብ፣ እቲ ፍታሕ ኣብ ሱር ናይቲ ጠንቂ ምዃኑ ክንግንዘብ ይግባእ። ፍታሕ ካብ ውሽጥና ደኣ እምበር ካብ ወጻኢ ኣይመጽእን እዩ። እቲ ሓላፍነት ድማ ኣብ ዝባን ኩላትና ኤርትራውያን ተጻዒኑ ከም ዘሎ ኣይንስሓት። መንእሰያት ኤርትራ ነዚ ሓደገኛ ጉዕዞ ስደት ካብ ምምራጽ፣ ነቲ ካልኣይ ኣማራጺ፣ ማለት ሃገሮም ባዕላቶም ክውንንዋ እሞ መሰረታውን ነባርን ራህዋ ከረጋግጹ ናይ ወለዶ ግዴታ ኣለዎም። ሓቂ እዩ፣ እቲ ስርዓት ንዝኾነ ፍሉይ ርእይቶ ዘለዎ ወይ ዝቃወም ዜጋ ክመቁሕ፣ ካብኡ ሓሊፉ እውን ህይወቱ ከስእኖ መሰል ኣለኒ በሃላይ እዩ። እንተኾነ፣ ብኹሉ ሰብ ዝተፈንፈነ ስርዓት ኣብ ዝባን ህዝቢ ተሓንጊሩ ነዊሕ ክቕጽል ኣይክእልን እዩ። ከምኡ ስለ ዝኾነ ኸኣ፣ ኣብቲ ዘይተርፍ ውድቀት ይገማገም ከም ዘሎ ኩላትና ንፈልጦ እዩ። ቁሩብ ምድራኹ ግን ነቲ ስቓይ ከሕጽሮ ይኽእል። ብድሕሪኡ ድማ እቲ ዋሕዚ ኤርትራውያን ክቕጽል እዩ። ግን ካብ ውሽጢ ንግዳም ዘይኮነስ፣ ካብ ግዳም ንውሽጢ ክኸውን እዩ። ጽንዓት ንስድራ ቤት ግዳያት፣ ጽንዓት ንህዝቢ ኤርትራ፣ ነቶም ደበስትና ድማ ሕሰም ኣይትርከቡ ንብል። መድረኽ ሃገራዊ ዘተ። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ኣሕዋተይ ወሲድክዮም፣ እህታይ ወዲኤ ነብሰይ ኣእሚነዮ። ሕጂ እውን ንናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። ዓለምና፣ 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 ሰላም ኩንልና። ዓለምና፣ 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 በሊ ንእስነትና። ጎርዞ ትርፊ ገዛ ምስ ዓርከ መሰታይ፣ ካባይ ፈሊኽዮም ኣቑሪርክዮ ጎነይ። ናይ ሕሉፍ ንብዓተይ ገና ኸይነቐጸ፣ ነዚ ፈዲኽዮም ክንዲ መርዓ ሕጸ። ሓጎስን ፍሽኽታን ኣርሒቕኪ ካብ ቅድመይ፣ ምስ ቃንዛን እህታን ጌርክዮ ምሕዳረይ። ኣንጻር ዝፍርድኺ ከመይ ዲኺ ዓለም፣ ትማል ዝተጸፍዐ ግድን ሎሚ ክድገም። ሓደራ መላእኽቲ ሰማይ ገነት ክፈቱ ስለዞም ውጽዓት፣ ፈጣሪ ሰማይ ኣብ ጽላል ኣዕቅሎም፣ ኣብዚ ዝተበዲሎም ኣብ ሰማይ ኣኽብሮም። ዓለምና፣ ዓለምና፣ ዓለምና ይኣክል ሓዘና። ዓለምና፣ ዓለምና፣ ዓለምና ሰላም ኩንልና። ቃንዛና፣ ሽግርና፣ ጸገምና ይኣክል በልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ኣርእስታቱ። ቁጽሪ እቶም ብማእከላይ ባሕሪ ኣቢሎም ናብ ኤውሮጳ ዝኣትዉን ኣብ ጉዕዞ እንከለዉ ህይወቶም ዝስእኑን ዘለዉ ስደተኛታት ሰማይ ዓሪጉሉ ብዘሎ እዋን፣ መራሕቲ ኣባል ሃገራት ኤውሮጳዊ ሕብረት ብህጹጽ ተኣኪቦም። ስርዓት ህግደፍ ብሰንበት 19 ሚያዝያ ኣብ ማእከላይ ባሕሪ ህይወቶም ናይ ዝሰኣኑ ልዕሊ 340 ኤርትራውያን መርድእ ዛጊት ብወግዒ ብዘይምንጋሩ፣ ኣብ ህዝብና ከቢድ ማሕበራዊ ነውጺ ሰፊኑ ከም ዘሎ ተገሊጹ። ብ13ን 14ን ሚያዝያ 2015 ካብ ከተማ ካርቱም ዝተበገሱ 300 ኤርትራውያን ስደተኛታት ኣብ ከባቢ ሚስራታ ናይ ሊብያ ኣብ ዝበጽሑሉ፣ መንነቶም ብዘይተፈልጡ ሸፋቱ ከም ዝተታሕዙ ይግለጽ ኣሎ። ኣብ ከተማ ትሪፖሊ ናይ ሊብያ መንነቶም ዘይተፈልጡ ወተሃደራት ስደተኛታት ኣብ ዝርከቡሉ ከባቢታት እናኣተዉ ይገፉ ምህላዎም ተሓቢሩ። ስርዓት ህግደፍ ነተን ብሰንኪ ወሊድ፣ ሓዳርን ሕማማትን ተፋንየን ኣብ ውልቃዊ ስርሐን ተዋፊረን ዝጸንሓ ደቂ ኣንስትዮ ናብ መደበራት ታዕሊም ክወርዳ ዝግድድ ምልክታታት ይዝርግሕ ኣሎ። ኤርትራ ሓለኽቲ መሰል ሓሳብካ ብነጻ ምግላጽን ንዕኡ ዘካውን ትሕተ ቅርጽን ካብ ዝኾና ሃገራት ኣብ ቀዳማይ ደረጃ ከም እትስራዕ ተገሊጹ። ዝርዝር ዜና። ቁጽሪ እቶም ብማእከላይ ባሕሪ ኣቢሎም ናብ ኤውሮጳ ዝኣትዉን ኣብ ጉዕዞ እንከለዉ ህይወቶም ዝስእኑን ዘለዉ ስደተኛታት ሰማይ ዓሪጉሉ ብዘሎ እዋን፣ መራሕቲ ኣባል ሃገራት ኤውሮጳዊ ሕብረት ነቲ ተርእዮን ፍትሓቱን ኣብ ዘመልከቱ ዛዕባታት ንምዝርራብ ትማሊ ሓሙስ 23 ሚያዝያ 2015 ብህጹጽ ኣብ ከተማ ብራሰልስ ሃገረ ቤልጅም ተኣኪቦም ምውዓሎም ተገሊጹ። እቶም መራሕቲ ነዚ እዋናዊ ቅዝፈት ንምግታእ ኣብ ዘኽእሉ ውጽኢት ክርከቦም ይኽእል እዩ ኣብ ዝበሃሉ ኣማራጺታት ከም ዝተሰማምዑ ክፍለጥ እንከሎ፣ ብፍላይ ንሰብኣዊ ቅዝፈት ስደተኛታት ነባሪ ፍታሕ ንምርካብ በተን ኣባል ሃገራት ቀጥታዊ ዝመስል ተበግሶታት ክእንፈት ከም ዝኾነ ናይ ቀረባ ተዓዘብቲ የረድኡ ኣለዉ። እቲ ናይ ከተማ ብራሰልስ ኣኼባ ካብ ዘስፈሮ ነጥብታት፣ ኤውሮጳዊ ሕብረት ነቲ ኣብ ማእከላይ ባሕሪ ዘካየዶ ስርሒት ምድሓን ህይወት ከውፍሮ ዝጸንሐ ገንዘባዊ ቀረብ ብሰለስተ ዕጽፊ ከበርኽ፣ ክሳብ ወተሃደራዊ ተበግሶ ብምውሳድ ንመዓስከራትን ነቑጣታትን እቶም ኣብ ሊብያ ዝርከቡ ኣሰጋገርቲ ከጥቅዕ፣ ኣብ ጥልያንን ግሪኽን ናይ ስደተኛታት ነቑጣታት ብምብዛሕ ንሕቶን ጠለብን ስደተኛታት ብኣግኡ ከጽንዕ፣ ንልዕሊ 5000 ዝኾኑ ኣብ ዓዲ ጥልያን ዝርከቡ ስደተኛታት ናብ ካልኦት ሃገራት ኤውሮጳ ከእቱን ካልእን ዝብሉ እዮም። ሓያሎ ወገናትን ተሓለቕቲ ሰብኣውነትን ይገልጽዎ ከም ዘለዉ፣ እዞም ብኣባል ሃገራት ተበጺሖም ዝመስሉ ነጥብታት ብዙሕ ሃጓፋት ከም ዘለዎም ብምምልካት፣ መራሕቲ እተን ሃገራት ነዚ ብጉዳይ ስደተኛታት ኣመልኪቶም ተበጊሶምሉ ዘለዉ ንቕሎ ብቐጻሊ ከብስልዎን ድኹም ጎድንታቱ ክኽልሱን ይምሕጸኑ ኣለዉ። ፕሬዚደንት ሃገረ ፈረንሳ ፍራንስዋ ኦላንደ ኣብ ቀረባ እዋን ናብ ከተማ ኒውዮርክ ኣብ ዝርከብ ቤት ጽሕፈት ውድብ ሕቡራት ሃገራት ብምብጻሕ፣ ነቲ ኤውሮጳዊ ሕብረት ኣብ ልዕሊ ኣሰጋገርቲ ክወስዶ መዲቡ ዘሎ ወተሃደራዊ ስጉምቲ ሕጋዊ ተፈላጥነት ንምንጻፍ ክጽዕት ምዃኑ ዘመልከቱ ናይ ቀረባ ተዓዘብቲ እውን፣ እዚ ክውን እንተ ደኣ ኮይኑ፣ ኤውሮጳዊ ሕብረት ዋሕዚ ስደተኛታት ንምግታእ ኣብ ዝገብሮም ዘሎ ጻዕርታት ንፈለማ እዋን ወተሃደራዊ ወስታ ከም ዝኸውን ኣፍሊጦም። ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ኣብ ዘውጽኦ እዋናዊ መግለጺ እውን፣ ኣብ ማእከላይ ባሕሪ ብኤውሮጳዊ ሕብረት ተማእዚኑ ክካየድ ዝጸንሐ ስርሒታት ምድሓን ህይወት ምስቲ ብጥልያን ዝካየድ ዝነበረ እሞ በቲ ሕብረት ክድስክል ዝተገብረ ተመሳሳሊ ንጥፈት ዘይዳረግ ምዃኑ፣ እዚ ድማ ነዚ ኣብ ውሽጢ እዘን ውሑዳት መዓልትታት ዝተመዝገበ ህልቂት ስደተኛታት ኣብ ማእከላይ ባሕሪ መሰረታዊ ጠንቂ ኮይኑ ምህላዉ ኣስሚሩሉ ኣሎ። ኣብ ዝሓለፈ ሰሙን ኣብ ሓደ ኣጋጣሚ ህይወቶም ዝሰኣኑ ልዕሊ 340 ኤርትራውያን ዝርከብዎም ኣስታት 800 ስደተኛታት ንኤውሮጳዊ ሕብረት ልዑል ኣህጉራዊ ኩነኔ ኣኸቲሉሉ ብምህላዉ እዩ እቲ ሕብረት ንናይ ብራሰልስ ኣኼባ ጸዊዑ ዝብሉ ወገናት እውን፣ እቲ ሕብረት ንጉዳይ ስደተኛታት ኣስፊርዎም ዘሎ ነጥብታት ካብ ኣብ ድሕነት ኣብ ምግታእ ስደተኛታት ዘድሃበ ምዃኑ ይወቕሱ። ኣህጉራዊ ውድብ ስደተኛታት IOM ብወገኑ ኣብ ዝዘርግሖ እዋናዊ ጸብጻብ፣ እቶም ዝሓለፈ ሰንበት 19 ሚያዝያ ህይወቶም ዝሰኣኑ 800 ስደተኛታት፣ ንቁጽሪ እቶም ኣብዛ ዛጊት ዘየፋረቕናያ ዓመት 2015 ኣብ ማእከላይ ባሕሪ ዝሃልቁ ስደተኛታት ናብ 1800 ኣበሪኽዎ ከም ዘሎ ብምምልካት፣ እዚ ክስተት ብዘለዎ ናህሪ እንተቐጺሉ፣ ኣብዚ ዓመት እዚ ህይወቶም ናይ ዝስእኑ ስደተኛታት ቁጽሪ ክሳብ 30,000 ክበጽሕ ከም ዝኽእል ይእመት። ጸብጻባት ውድብ ሕቡራት ሃገራት ከም ዘነጽርዎ እውን ዛጊት ኣብዘን ኣርባዕተ ኣዋርሕ ናይ ዓመት 2015 ማእከላይ ባሕሪ ሰጊሮም ናብ ደቡባዊ ኤውሮጳ ዝኣተዉ ስደተኛታት ናብ ልዕሊ 40,000 በሪኹ ከም ዘሎ፣ ዋሕዚ ስደተኛታት ብልዑል ናህሪ ይሕምበብ ብምህላው ድማ ኣብ ውሽጢ እዚ ዓመት እዚ ልዕሊ 200,000 ስደተኛታት ናብ ኣህጉር ኤውሮጳ ክኣትዉ ትጽቢታት ከም ዘሎ የገንዝቡ። ብኻልእ ወገን ኣብቲ ኣስታት 800 ህይወት ዝወሰደ ናይ ሰንበት 19 ሚያዝያ ህልቂት ሬሳታቶም ዝተረኽበ 28 ግዳያት ብሓሙስ 23 ሚያዝያ ኣብ ደሴት ማልታ ብወግዒ ስነ ስርዓት ቀብሪ ከም ዝተገብረሎም ካብቲ ከባቢ ዝተፈነወ ሓበሬታ ኣረዲኡ። ኣብቲ ናይ ቀብሪ ስነ ስርዓት ሓያሎ ላዕለዎት ሰበ ስልጣን ኤውሮጳዊ ሕብረት ከም ዝተረኽቡ፣ ግቡእ ዝኾነ መንፈሳውን ተዝካራውን ምፍናው ከም ዝተኻየደን ክፍለጥ ተኻኢሉ። ናይ ሰንበት 19 ሚያዝያ ቅስፈት ኣብ ታሪኽ ሓደጋታት ማእከላይ ባሕርን ንሱ ዘኸተሎ ህልቂት ስደተኛታትን ዛጊት እቲ ዝበኣሰ ኮይኑ ምህላው ይንገር። እዚ ከምዚ ኢሉ እንከሎ፣ ኣብዘን ክልተ መዓልትታት ጥራይ ኣብ በበይኑ ኣጋጣሚታት ኣብ ማያዊ ገማግም ሊብያ ጃላቡ ተበላሽየንኦም ኣብ ሓደጋ ወዲቖም ዝነበሩ 800 ስደተኛታት ብስርሒት ምድሓን ህይወት ኤውሮጳዊ ሕብረት ድሒኖም ናብ ማልታ ከም ዝኣተዉ ይግለጽ ኣሎ። ኣብ ሊብያ ልዕሊ 1 ሚልዮን ናብ ሃገራት ኤውሮጳ ንምስጋር መደብ ዘለዎም ስደተኛታት ከም ዝርከቡ ዘረድኡ ጸብጻባት ላዕለዋይ ወኪል ስደተኛታት ውድብ ሕቡራት ሃገራት፣ ኣሰጋገርቲ በዚ ልዑል ቁጽርን ድልየትን እቶም ስደተኛታት ሰሲዖም ህዉኽን ዘይውሑስን ሜላ እናተጠቕሙ ንስደተኛታት ናብ ቀጥታዊ ሓደጋ ይሸምዎም ምህላዎም የተሓሳስቡ። ስርዓት ህግደፍ ብሰንበት 19 ሚያዝያ 2015 ኣብ ማእከላይ ባሕሪ ብዝተኸስተ ዘሰቅቕ ሓደጋ ህይወቶም ናይ ዝሰኣኑ ልዕሊ 340 ኤርትራውያን መርድእ ዛጊት ብወግዒ ብዘይምንጋሩ ኣብ ህዝብና ከቢድ ማሕበራዊ ነውጺ ኣኸቲሉ ከም ዘሎ ኣብ ዝተፈላለዩ ከባቢታት ውሽጢ ሃገር ዝርከቡ ምንጭታትና ኣቃሊሖም። ብመሰረት ሓበሬታ ምንጭታትና ኣብ ከተማ ኣስመራን ደቀምሓረን ዛጊት ናይ ኣስታት 40 ግዳያት ዝኾና ስድራ ቤታት ተረዲአን ኣብ ከቢድ ሓዘን ከም ዝርከባ፣ ኩነታት ደቀን ዘይፈለጣ ዝበዝሓ ስድራ ቤታት ድማ ኣብ ከቢድ ሻቕሎት ወዲቐን ኣብ ህልውስ ኩነታት ከም ዝርከባ ኣተሓሳሲቦም። ሓያሎ ኣዴታትን ኣቦዋትን ኩነተ ህላወ ደቆም ንኸጣልሉ ኣብ ፈቐዶ ኣብያተ ኢንተርነት ተሰሪዖም ይውዕሉ ከም ዘለዉ፣ ብዙሓት ካብኣቶም መርድእ ደቆም ኣብ መርበባት ሓበሬታ ተጠቂዑ ይጸንሖም ብምህላዉ ድማ ኣብያተ ኢንተርነት ሃገርና ናብ ማእከላት መርድእን ኣውያትን ተቐይረን ምህላወን ኣገንዚቦም። ካብቶም ኣብ ናይ ሰንበት 19 ሚያዝያ ህይወቶም ዝሰኣኑ 800 ስደተኛታት ሬሳታት ናይ 28 ግዳያት ጥራይ ከም ዝተረኽበ ዝፍለጥ ኮይኑ፣ ናይቶም ዝተረፉ ልዕሊ 750 ግዳያት ሬሳ ዛጊት ከም ዘይተረኽበ፣ ልዕሊ 300 ናይዞም ሬሳኦም ዘይተረኽበ ግዳያት ድማ ኤርትራውያን ብምዃኖም፣ ህዝብና ኣብ ከቢድ ትካዜን ነውጽን ክሽመም ተገዲዱ ምህላዉ ምንጭታትና ኣረዲኦም። ስርዓት ህግደፍ ከም ቀደሙ ነቶም ካብ ሕርቱም ምሕደርኡ ክሃድሙ ክብሉ ህይወቶም ናይ ዝሰኣኑ ንጹሃን ዜጋታት ህልቂት ወግዓዊ ኣፍልጦ ከም ዘይገበረ ወሲኾም ዘመልከቱ ምንጭታትና፣ ኣብ ወጻኢ ሃገራት ዝርከቡ ዜጋታት ኣብ ውሽጢ ሃገር ንዝርከቡ ስድራ ግዳያት ውዱዕ መርድእ ክረኽቡ ኣብ ዘኽእል መድረኽ ክሰርሑን ምእኩል ዝኾነ ሓበሬታ ኣብ ምዝርጋሕ ክጽዕቱን ተማሕጺኖም። ኣብ ተመሳሳሊ ዜና፣ ስርዓት ህግደፍ ነቶም ዝሓለፈ ሰሙን ኣብ ሊብያ ብምንቅስቓስ ዳዕሽ ዝተቐትሉ ሓያሎ ኤርትራውያን ዝርከብዎም ግዳያት ዳርጋ ኩሎም ከም ኢትዮጵያውያን ገይሩ ኣብታ ብሕታዊት ጋዜጥኡ ምስፋሩ፣ ኣብ ልዕሊ ዜጋታቱ ንዘለዎ ክሕደትን ዘይተገዳስነትን ዘጉልሕ ህያው ኣብነት ከም ዝኾነ ተገሊጹ። እቲ ስርዓት ኣብታ በይኑ ዝውንናን ዘንብባን ዘይህዝባዊት ጋዜጥኡ ከም ዘስፈሮ፣ እቶም 28 ግዳያት ኢትዮጵያውያን ምዃኖም፣ እዚ ድማ ኢትዮጵያ ኣብ ውሽጣዊ ኩነታት ሶማል ንእትገብሮ ዘላ ምትእትታዋት ንኽግታእ ብእስላማዊ ጉጅለታት ዝተወስደ ግብረ መልሲ ከም ዝኾነ ኣምሲሉ ከም ዘቕረቦ ዘመልከቱ ምንጭታትና፣ እቲ ስርዓት ክሳብ ክንደይ ኣብ ሕሱርን ዘይሰብኣውን ጸወታታት ርዒሙ ንህልው ጸገማት ኤርትራዊ ዜጋ ይዕፍኖ ከም ዘሎ ዘመስክር ከም ዝኾነ ኣተንቢሆም። ብ13ን 14ን ሚያዝያ 2015 ካብ ከተማ ካርቱም ዝተበገሱ 300 ኤርትራውያን ስደተኛታት ኣብ ከባቢ ሚስራታ ናይ ሊብያ ኣብ ዝበጽሑሉ፣ መንነቶም ብዘይተፈልጡ ሸፋቱ ከም ዝተታሕዙ ምንጭታት ድምጺ መድረኽ ካብ ሱዳን ሓቢሮም። እዞም ተታሒዞም ዘለዉ ግዳያት ክሳብ 1,500 ዶላር ኣሜሪካ ከፊሎም ክላቐቑ በቶም ጨወይቲ ይሕተቱ ከም ዘለዉ፣ እቲ ዝሕተትዎ ዘለዉ ገንዘብ ናብ ካርቱም ክሰድዎ ይንገሮም ብምህላዉ ድማ በቶም ካብ ካርቱም ዘበገስዎም ደላሎ ዝተመስርሐ ሽርሒ ከይኮነ ከም ዘይተርፍ ምንጭታትና ኣገንዚቦም ኣለዉ። ነቶም ስደተኛታት ቆፊዶም ዘለዉ ሸፋቱ ምስ እስላማዊ ምንቅስቓስ ዳዒሽ ምትሕሓዝ ኣለና እናበሉ ኣብ ልዕሊ እቶም ግዳያት ሽቑረራ ብምውሻጥ ገንዘብ ብቕልጡፍ ክኽፈሎም ይጽዕቱ ከም ዘለዉ ወሲኾም ዘመልከቱ ምንጭታት ድምፂ መድረኽ፣ ደላሎን ኣሰጋገርትን ነዚ ኣብ ልዕሊ ስደተኛታት ስግኣት ዝፈጥር ምኽኒት ብቐጻሊ ይሰርሕሉ ምህላዎም ኣተሓሳሲቦም። ካብቶም ተታሒዞም ዘለዉ ግዳያት ደቂ ኣንስትዮን ትሕቲ ዕድመ ቆልዑን ኣዝዮም ተሰኒፎም ምህላዎም፣ ንመዓልቲ ሙሉእ ዝወሃቦም ክልተ ባንን ነዳዲ ዝተሓወሶ ማይን ድማ ንኩነታቶም ኣብኢስዎ ከም ዘሎ ክፍለጥ እንከሎ፣ ብፍላይ ሓያሎ ጎራዙ ብተናጸል እናተወስዳ በቶም ሸፋቱ ዝተፈላለየ ዓመጻት ይወርደን ከም ዘሎ፣ ካብቶም ንስድርኦም ገንዘብ ክሕወለሎም ዝጽውዑ ዘለዉ ግዳያት ንዝተረኽበ ሓበሬታ ምርኩስ ብምግባር ምንጭታትና ኣገንዚቦም ኣለዉ። ካብ ካርቱም ናብ ሊብያ ከምኡ እውን ካብ ኢትዮጵያ ናብ ሱዳን ኣብ ልዕሊ ዘምርሑ ስደተኛታት ብኣሰጋገርቶም ዝውሰዱ ዘለዉ ግፍዕታት ልክዑ ሓሊፍዎ ከም ዘሎ ዘረድኡ ናይ ቀረባ ተዓዘብቲ፣ እቶም ኣሰጋገርቲ ነቲ ኣብ ሊብያ ዘሎ ጸጥታውን ሽበራውን ሃዋሁ እናመዝመዙ ንስደተኛታት ናብቲ ዝመደብዎ ቦታ ከየብጽሑ ተወሳኺ ገንዘብ ክሓቱ እንተዘይኮይኑ፣ ነቲ ኣብ ሊብያ ኣብ ምስያፍ ስደተኛታት ዝነጥፍ ዘሎ ምንቅስቓስ ዳዒሽ ኣሕሊፎም ከም ዝህብዎም ኣብ ምፍርራሕ ከም ዝርከቡ የነጽሩ። ብእሙናት ምንጭታት ይግለጽ ከም ዘሎ፣ ኣብዚ ሳልስቲ እዚ ሸውዓተ ኤርትራውያን ዝርከብዎም ልዕሊ 40 ስደተኛታት ኣብ ሊብያ ብምንቅስቓስ ዳዒሽ ከም ዝተጨወዩ፣ ንኣበየ ኩነታቶም ዝምልከት ተወሳኽን ንጹርን ሓበሬታ ዛጊት ብዘይምህላው ድማ ኣብ ልዕሊኦም ናይ ቅትለት ስጉምቲ ተወሲዱ ከይከውን ልዑል ስግኣት ተፈጢሩ ኣሎ። ኣብ ከተማ ትሪፖሊ ናይ ሊብያ መንነቶም ዘይተፈልጡ ወተሃደራት ዝበዝሑ ስደተኛታት ናብ ዝርከብሉ ከባቢታት እናኣተዉ ይገፉ ምህላዎም ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። ምንጭታትና ኣብ ሓበሬትኦም እቲ ብ22 ሚያዝያ 2015 ዝተኻየደ ወተሃደራዊ ግፋ ዕላምኡ ዘይንጹርን በልማማን ምንባሩ ብምምልካት፣ ኣብቲ ፍጻሜ ቁጽሮም ዛጊት ዘይተነጸረ ሓያሎ ኤርትራውያን ስደተኛታት ግዳያት ኮይኖም ምህላዎም ኣተሓሳሲቦም። እቶም ስደተኛታት በቶም ወተሃደራት ኣብ ዝግፈፍሉ ዝነበሩ እዋን ኩነታቶም ንመቕርቦም ከየካፍሉ ብምባል ተንቀሳቐስቲ ቴሌፎናቶም ከም ዝተመንዝዑ፣ ካብቶም ተገፊፎም ዝነበሩ ሶርያውያንን ሱዳናውያንን ስደተኛታት ሎሚ ዓርቢ 24 ሚያዝያ 2015 ከም ዝተለቁ፣ ኤርትራውያንን ኢትዮጵያውያንን ግዳያት ግና ኣብ ኣውላድ ቢን ኣስማድ ዝበሃል ከባቢ ይእክብዎም ከም ዘለዉ ክፍለጥ ተኻኢሉ ኣሎ። ካብቶም ዝተፈትሑ ሱዳናውያን ስደተኛታት ንምንጭታትና ኣብ ዝሃብዎ ሓበሬታ፣ እቶም ዝገፉ ዘለዉ ወተሃደራት መንነቶምን ዕላማ ናይቲ ዘካየድዎ ዘለዉ ግፋን ዛጊት ንጹር ከም ዘይኮነ፣ ወተሃደራዊ ክዳን ዝለበሱ ኣባላት እስላማዊ ምንቅስቓስ ዳዒሽ ከይኮኑ ልዑል ጥርጣሬ ከም ዘለዎም ኣተሓሳሲቦም ኣለዉ። እቶም ሱዳናውያን ስደተኛታት ነቶም ካብ ግፋን ዓዛብን እቶም ገፈፍቲ ዝሃድሙን ዝሕብኡን ዘለዉ ኤርትራውያን ኣብ ምዕቋቦም ይተሓባበሩ ከም ዘለዉ እውን ክፍለጥ ተኻኢሉ ኣሎ። ኣብ ሊብያ ድልዱልን ናይ ምግባር ዓቕሚ ዘለዎን ማእከላይ መንግስቲ ዛጊት ብዘይምምስራቱ፣ ዝተፈላለያ ጉጅለታት ዘካይድኦ ቀይዲ በተኻዊ ንጥፈታት ይስዕርር ምህላው ዝግለጽ ኮይኑ፣ ብፍላይ ኣብታ ሃገር መሓውሩ ኣደልዲሉ ዝመስል እስላማዊ ምንቅስቓስ ዳዒሽ ወይ ኣይስል ነዚ ሃጓፋት እዚ እናመዝመዘ ሓያሎ ስደተኛታት ኣብ ምጭዋይን ተኸተልቲ ክርስትና ንዝኾኑ ወገናት ኣብ ምህላቕን ይነጥፍ ምህላው ይንገር። ስርዓት ህግደፍ ነተን ብሰንኪ ወሊድን ሓዳርን ተፋንየን ኣብ ውልቃዊ ስርሐን ተዋፊረን ዝጸንሓ ደቂ ኣንስትዮ ናብ መደበራት ታዕሊም ክወርዳ ዝግድድ ምልክታታት ይዝርግሕ ምህላው ምንጭታት ድምፂ መድረኽ ካብ ከተማ ኣስመራ ኣመልኪቶም። ምንጭታትና ኣብ ሓበሬትኦም እዚ ኣብ ዞባ ማእከል ተመሓላሊፉ ዘሎ ፈላም መጸዋዕታ ናብ ካልኦት ዞባታት እውን ከምርሕ ከም ዝኾነ፣ በዚ መጸዋዕታ ርዒደን ዘለዋ ደቂ ኣንስትዮ ዜጋታት ድማ ኣብ ከቢድ ቅልውላው ኣትየን ከም ዝርከባ ኣፍሊጦም። እዚ እዋናዊ መጸዋዕታ ነቶም ካብ ወጻኢ መጺኦም ኣብ ውሽጢ ሃገር ንግዚኡ ክነብሩ ዝጸንሑ ዜጋታት እውን ዝምልከት ከም ዝኾነ፣ ነዚ ዘይተቐበሉ ካብቶም ዜጋታት 2% ከም ዝኸፈሉ፣ ኣብ ሃገሮም ድማ ንግዚኡ ይነብሩ ምህላዎም ኣብ ዘመልከትሉ፣ ካብ ናይ ቀረባ ምምሕዳራትኩም ከም ዘይምልከተኩም ዘነጽር ጽሑፍ ኣቕርቡ ይበሃሉ ምህላዎም ክርዳእ ተኻኢሉ ኣሎ። እዚ እዋናዊ ጻውዒት መቐጸልታ እቲ ስርዓት ህግደፍ ኣብ ልዕሊ ህዝቢ ከንብሮ ዝጸንሐ ወተሃደራዊ ተጽዕኖ ከም ዝኾነ ወሲኾም ዘገንዘቡ ምንጭታት ድምጺ መድረኽ፣ ቀንዲ ዕላማ ናይቲ መጸዋዕታ ዝኾና ኣዴታትን ሰብ ሓዳርን ዜጋታትና ኣብ ልዕሊ እቲ ጉዳይ ቀጥታዊ ተቓውሞአን የርእያ ምህላወን ኣነጺሮም። ስርዓት ህግደፍ ካብ ዝሓለፈ ወርሒ ሰነ 2014 ፈሊሙ ኣብ ልዕሊ ህዝባዊ ሰራዊት ኢሉ ዝሰመዮ ግዱድን ሽምጉልን ህዝብና ቀጻሊ ናይ ታዕሊም ጻውዒታትን ጸቕጥታትን እናፈጠረ ምጽንሑ ዝፍለጥ ኮይኑ፣ በዚ ጸቕጢ እዚ ተገዲዶም ናብ መዓስከራት ታዕሊም ዝወርዱ ሽማግለታት ኣደዳ ሞትን ዝተፈላለዩ ሕማማትን ከም ዝኾኑ ይዝከር። ናብ ማይላም ንግዱድ ታዕሊም ካብ ዝወረዱ ሓያሎ ሽማግለታት ህዝባዊ ሰራዊት፣ ኣብቲ ዕሱው ምዃኑ ዝንገረሉ ከባቢ ብዝጸንሖም ኣዝዩ ትሑት ትሕተ ቅርጽን ቀረባት መሰረታዊ ጠለባትን ተሰኒፎም፣ ልዕሊ ሽዱሽተ ካብኣቶም ብዝተፈላለዩ ሕማማት ህይወቶም ከም ዝሰኣኑ ይንገር። ኣብ ትሕቲ ስርዓት ህግደፍ እትግዛእ ዘላ ኤርትራ፣ ተጻይ መሰል ሓሳብካ ብነጻ ምግላጽን ንዕኡ ዘካውን ትሕተ ቅርጽን ካብ ዝኾና ሃገራት ኣብ ቀዳማይ ደረጃ ከም እትስራዕ፣ ኮሚቲ ንድሕነት ጋዜጠኛታት ወይ CPJ ዝተባህለ ኣህጉራዊ ተሓላቒ ኣካል ኣብዚ ቅንያት እዚ ኣብ ዝዘርግሖ ዓመታዊ ጸብጻብ ኣመልኪቱ። እቲ ኣህጉራዊ ኣካል ንዘይምፍቃድ ብብሕቲ ዝውነና ማዕከናት ዜና፣ ንቕርሰና መርበባት ሓበሬታ፣ ንምድስካል ርኽበትን ኣገልግሎታትን እዋናውን ዲጂታላውን ናይ ሓበሬታ መሳርሒታት፣ ንሕሉፍ ምቁጽጻርን ጸቕጥን ኣብ ልዕሊ ጋዜጠኛታትን ካልእን ዝኣመሰሉ ገሃስቲ ንጥፈታት ከም መዐየሪ ብምውሳድ ኣብ ዝዘርግሖ እዋናዊ ጸብጻቡ፣ ኤርትራ ኣብ ቀዳምነት ረቑሕዋ ምህላዉ ክፍለጥ ተኻኢሉ። ህዝቢ ኤርትራ ካብቶም ዝወሓዳ ተንቀሳቐስቲ ቴሌፎናት ዝውንን ህዝቢ ምዃኑ፣ ኣገልግሎታት ኢንተርነት ዝረክብን ብዛዕባኡ ኣፍልጦ ዘለዎን ድማ ትሕቲ 1 ሚእታዊት ከም ዝኾነን ዘገንዘበ ጸብጻብ CPJ፣ ህዝቢ ብሓፈሻ ኣብ ትሕቲ ስርዓት ህግደፍ ተገዚኦም ዝሰርሑ ጋዜጠኛታት ድማ ብፍላይ ኪኖቲ ኣብታ ሃገር ዘሎ ዝሕቱል ርኽበት ኣገልግሎታት ኢንተርነት ኣብ ምንቅስቓሳቶም እውን ልክዑ ዝሓለፎ ጥንቃቄታት ከመዝግቡ ከም ዝቕሰቡ ኣረዲኡ። እቲ ኣህጉራዊ ኮሚቲ ወሲኹ፣ ኤርትራ ንሰሜን ኮርያ ቀዲማ ንነጻነት ሓበሬታ ሓሊኾን ሒዘን ካብ ዘለዋ ሃገራት ኮይና ከም እትርከብ፣ እዚ ድማ ካብቲ ኣብታ ሃገር ተኣሲሮም ናይ ዘለዉ ብዝሒ ጋዜጠኛታት፣ ተቖሊፈን ናይ ዘለዋ ናይ ብሕቲ ጋዜጣታትን ተገቲኡ ዘሎ ሓበሬታዊ ክፉትነትን ንምርድኡ ዘጸግም ከም ዘይኮነ ኣተሓሳሲቡ። ሓያሎ ወገናትን ተሓለቕቲ ሰብኣውነትን ክገልጽዎ ከም ዝጸንሑ፣ ኣብ ኤርትራ ህላዌ ነጻ ጋዜጠኝነት ካብ ዝድስክል ሓያሎ ዓመታት ኣቑጺሩ ምህላዉ፣ ስርዓት ህግደፍ ነቶም ካብ 2001 ፈሊሙ ኣሲርዎም ዘሎ ብዙሓት ጋዜጠኛታት ክፈትሕን ግቡእ ፍርዳዊ መለክዒታት ክኽተልን ዞባውን ኣህጉራውን ጻውዒታት ክመጽእ እኳ እንተጸንሐ፣ ዛጊት በቲ ስርዓት እወታዊ ግብረ መልሲ ኣይተዋህበን። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። ግዜን ቦታን ዕምሪ ብናቶም ቆጸራ፣ ፈላልዮም ምኻዶ ካብዛ ስየ ኣስመራ። ዓርከን እንታይ ደኣ ጸልሚቱካ ቀትሪ፣ ዘይድበስ ጓሂ እዩ ናይ ዝሞትካ ምስሊ። ዓው ኢለ ከይበኪ ነገሩ፣ ሞት ሕጹይ ኮይኑኒ ምስጢሩ። ዓው ኢለ ከይበኪ ነገሩ፣ ሞት ሕጹይ ኮይኑኒ ምስጢሩ። ዓርከኒ ከማድያ ዛዕምሪ፣ ኣበይ ምስ ከደካ እቲ ዓቕሊ? ዓርከኒ ወየ ኸይብለልካ፣ ዘረባየ ስኢነ ክንዳኻ። ከም ዝሞት ከሎ ድዩ ዘገርም ዘደንጹ? ቀታሊ ሓዙለይ ሓዘነይ ክዓጹ፣ ከም ዝሞት ከሎ ድዩ ዘገርም ዘደንጹ፣ ቀታሊ ሓዙለይ ሓዘነይ ክዓጹ። ለካ ዝሞት ቆጸራ ኣይጠልምን እዩ፣ ለካ ዝሞት መዓልቱ ብጽሑፍ እዩ፣ ለካ ዝሞት ቆጸራ ኣይጠልምን እዩ፣ ለካ ዝሞት መዓልቱ ብጽሑፍ እዩ። ዘይድበስ ጓሂ፣ ዘይድበስ ጓሂ፣ ኣየ ዝሞት ዓቢ፣ ሓዲሩ ልቢ፣ ኣየ ዝሞት ዓቢ። ግዜን ቦታን ዕምሪ ብናቶም ቆጸራ፣ ፈላልዮም ምኻዶም ካብዛ ስየ ኣስመራ። ዓርከኒ እንታይ ደኣ ጸልሚቱካ ቀትሪ፣ ዘይድበስ ጓሂ እዩ ናይ ዝሞትካ ምስሊ። ዓው ኢለ ከይበኪ ነገሩ፣ ሞት ሕጹይ ኮይኑኒ ምስጢሩ። ዓው ኢለ ከይበኪ ነገሩ፣ ሞት ሕጹይ ኮይኑኒ ምስጢሩ። ዓርከኒ ከማድያ ዛዕምሪ፣ ኣበይ ምስ ከደካ እቲ ዓቕሊ? ዓርከኒ ወየ ኸይብለልካ፣ ዘረባየ ስኢነ ክንዳኻ። ከም ዝሞት ከሎ ድዩ ዘገርም ዘደንጹ፣ ቀታሊ ሓዙለይ ሓዘነይ ክዓጹ። ከም ዝሞት ከሎ ድዩ ዘገርም ዘደንጹ፣ ቀታሊ ሓዙለይ ሓዘነይ ክዓጹ። እዚ ድምፂ መድረኽ ኤርትራውያን እዩ። ሕጂ ኸ እንታይ ተረፈካ ኢሳያስ ኣፈወርቂ? ነዚ ከም ወርቅን ከም ሉልን ኣኽቢሩ ዝተቐበለካ ህዝቢ፣ ነዚ ልዕሊ ህይወቱን ልዕሊ ኣምላኽ ዝኣመነካ ህዝቢ፣ ንሃገር ክትከውን ምእንቲ በጃ ክሓልፈልካ ድሉ ንዝነበረ ህዝቢ፣ ሰይጣን እምበር ሰብ ክፍጽሞ ብዘይክእል ኣረመናውን ጨካንን ኣገባብ ዝሓለፉ 24 ዓመታት ክትጭፍጭፎ ጸኒሕካን ገና እውን ትጭፍጭፎ ኣለኻን። ከምቲ ራእይ ብዙሓት ሃገር ካብ መግዛእቲ ሓራ ኮይና ናብ ኣንፈት ምዕባለ ንኸይትውንጨፍ ኣብኡ ከብጽሕዋ ይኽእሉ እዮም ኢልካ ዝመዝገብካዮም ምሁራትን ክኢላታትን ደቂ ሃገር ከም ዝሓቁ ጌርካ። ሃገር ብጀጋኑኣ ከይትወሓስን ውሉድ ወለዶታት ኣብነት ጀጋኑ ኣቦታቱ ከይክተልን ጀጋኑ ኣጽኒትካ ንታሪኾም ትሕቲ ባይታ ንምስፋሩ ሰሪሕካን ትሰርሕ ኣለኻን። ንኡስ ወለዶ ኤርትራ ኣቦታቱ ብዘምጽእሉ ናጽነት ኮሪዑ ከይነብርን ዝጀመርዎ ሕድሪ ኣብ ምዕራፍ ከይብጽሕን ኣብ ክንዲ ትምህርትን ስልጠናን ኣብ መወዳእታ ዘይብሉ ወታደራዊ ባርነት ቆሪንካ ኣደዳ ስደትን ስቓይን መሰል ምግሃስን ኩሎም ዓይነት ዓመጻትን ንሞትን ከም ዝቃልዑ ጌርካ። ነቶም ኣብ ውሽጢ ዓዲ ዘለዉ እውን ምስ ጎቦታትን ኣእማንን ከም ዝቃለሱ ጌርካ፣ ዕድሚኦምን መዋእሎምን ትርጉም ኣብ ዘይብሉ ኣብ መዋእለ እምኒ ከርተት ተብሎም ኣለኻ። እዚ ኸይኣክል፣ ነታ ምንጪ ፍልጠትን ብርሃንን ዝነበረት እንኮ ዩኒቨርሲቲ ብምርጋጥ፣ እስኻ ትቆጻጸሮን ብሰብ ጽሩራ ጋላዩኻ ዝመሓደራ ወታደራውያን መዓስከራት ሞያዊ ስልጠና ብዝብል ናይ ሓሶት ስም ኣጠሚቕካ ንመንእሰያትና ንያቶም ተዕርቦ ኣለኻ። ነዚ እስኻ መንበርካ ጣጢሕካ ህዝቢ ተሳቕየሉ ዘለኻ ስልጣን ህያው ዝገበሩ ስንኩላን ተጋደልትና መሰሎም ግሂስካ ከተብቅዕ ብሕጋዊ መልክዕ ንዘቕረቡልካ ሕቶ እውን ብጥይት መሊስካሎምን ተሳሒልካዮምን። ህዝብና ኣብ እግዚኣብሔሩን ኣብ ኣምላኹን ብነጻነት ከየምልኽ መጽሓፍ ቅዱስን ቁርዓንን ዝሓዘ ልዕሊ እቲ ሓሺሽ ዝሓዘ ጌርካ ብምርኣይ ኣብቲ ምሕረት ዘይብሉ ሸላታትካ እናሳቐኻ ንዓመታት ዳጒንካዮም ትርከብ። ሃገር ካብ እግዚኣብሔርን ካብ ፍርሓተ እግዚኣብሔር ርሒቓ ንዓኻን ነቲ ደረት ኣልቦ ስልጣንካን ከተምልኽ ምእንቲ ኩሉ ዓይነት ናይ ሃይማኖትን ናይ እምነትን ኣገልግሎት ሓሪምካያ ትርከብ። ከም ውጽኢቱ፣ እታ ብጸሎትን ምህለላን ተኸቢራ ዝጸንሐት ሃገር፣ ኣብ ዘመነ ግዝኣትካ ኣደዳ ዓመጽ፣ ገበንን ምንዝርናን ኮይና ኣላ። ካብዚ ንላዕሊ እንታይ ክንከውን ትደልየና ኣለኻ? ግዝኣትካ መሪርና፣ ወይ ዘሉኻ ግበረሎም፣ ወይ እውን ዓዶም ግደፈሎም ዝብል ዓሻ ዝተኸሎ ምስላ ተኸቲልና፣ ገሌና ኣብ ውሽጢ ዓዲ ሰጥ ለበጥ ኢልና ንግዝኣካ፣ ገሌና እውን ንፈትዋን ነፍቅራን ዓድና ገዲፍና፣ እግርና ናብ ዝመርሓና ሃጽ ኢልና ጠፊእናልካ፣ ተሳቒናልካ፣ ናውቲ ሰውነትና ካብ ቀፎና እንዳተመዝሓቐ ናብ ዕዳጋ ወሪድናልካ፣ ብልዑል ቁጽሪ እውን ኣብ ማእከላይ ባሕሪ እንዳተሸመምና ቀለብ ዓሳታት ኮይንናልካ። በዚ እውን ኣይዓገብካን። ንማለት እውን እንተኾነ፣ ዓለም ክርእየልካ ንብዓት ሃርገጽ ኣይነባዕካልናን። እስኻ ትደልዮ፣ እስኻ ትፈልጦ። ንሕና እውን እንተኾነ፣ ናበይ ክትበጽሕ ከም ዝደለኻ ኣይተሰወረናን። እቲ ንዘመናት ቆርበት ተኹላ ተኸዲንካ፣ ምስቶም ኣባጊዕ ኤርትራውያን ዝወፈርካዮ ገድሊ፣ ኤርትራ፣ ከምቲ ራእይ ናይቶም ብዙሓት ንነጻነት ሃገርን ንሓርነት ህዝብኻን ዘይምንባሩን፣ ነዚ ሕጂ በጺሕካዮ ዘለኻ ዘይተደረተ ስልጣን ንምጭባጥ ምንባሩ፣ ካብ ማንም ግዜ ንላዕሊ ሎሚ ከም ጸሓይ ቀትሪ በሪሁልና ኣሎ። ከም ዘይካልኦት መለኽቲ ግን፣ ናትካ ምልኪ ፍሉይ ዝገብሮ፣ ህዝባ ዝበረሰላ ሃገር ክትገዝእ ምሕላምካ እዩ። ንሕና ጥሪት ኣይኮንናን። ንሕና ብኣርኣያ ስላሴ ዝተፈጠርና፣ ከምቶም ኩሎም ካልኦት ደቂ ኣዳም ስጋ ለበስ ሰባት ኢና። ብሰንኪ ግርህነትና ኣብዚ ናትካ ፋሉላዊ መጻወድያ ምእታውና ኣዝዩ ዘሕዝን እኳ እንተኾነ፣ ከምቲ ባህግኻን ድሌትካን ካብዚ ንላዕሊ ክንበርስን ክንጸንትን ግን ትም ኢሉ ዝምልከት ሕልና የብልናን። ግዝኣትካ ካብ ኣረጋውያንን ህጻውንትን ገዛ ውዒል ኣዴታትን ሓሊፉ ዶብ እውን ዝሰግር ኣይኮነን። ምስቶም ኣብ ከባቢኻ ዘለዉ መራሕቲ ተካይድዎ ኣኼባታት ተረኺብካ ንሃገረ ኤርትራ ብምውካል ካብ ዘይትሳተፍ ሓጺር እዋን ኣይኮነን። ብሓፈሻ ነቲ የመሓድሮ እየ ትብሎ ሃገር ልኡላውነቱ ኣውሒስካን ኣኽቢርካን ዘይትቕጽል፣ ብህዝብኻ ዝተፈንፈንካን ዝተጸላእካን ሰብ ኢኻ እሞ፣ ነዚ ክሳብ ሕጂ ከም ሕሱም ዘሳቐኻዮ ህዝቢ ዕረፍትን ሰላምን ምእንታን ክረክብ ስልጣንካ ብሰላም ግደፍ። ነቶም ዓቕምን ክእለትን ሓልዮት ህዝብን ሃገርን ዘለዎም ዜጋታት ብህጹጽ ኣረክብ። ናይ 24 ዓመታት ዘመነ ስልጣንካ ንሃገርና ኤርትራ እንትርፎ ውርደት፣ ስደት፣ ከልበትበት፣ ሞትን ስዕረትን ሓንቲ እኳ ይኹን ዘምጻላ መኽሰብ የልቦን። ክእለትካ ህውከትን ዕግርግርን ኣብ ምጽሓርን ኣብ ምፍጣርን እምበር ንሰላምን ንዕብየትን ዝኸውን ዓቕሚ ከም ዘይተዓደልካ ካብ ማንም ንላዕሊ እስኻ ኣዳዕዲኻ ትፈልጥ። ስለዚ ሕጂ እውን ደጊምና ደጋጊምና ንብሎ ነገር እንተሎ ውረድ፣ ውረድ፣ እዚ ህዝቢ እዚ ሕሱም ግዝኣትካ ዒቕ ኢልዎ መከራን ሽግርን ይጎስዕ ኣሎ። ኦ ዝኸበርካ ህዝቢ ኤርትራ፣ ንዝሓለፉ 24 ዓመታት ብዘጋጠመካ ዘይተጸበኻዮ ኣደራዕን ምልክን ናይዚ ጽዩፍ ስርዓት ርዒድካ ነብስኻ ከተቐኒ ሑኽ ትብል ከም ዘለኻ ንኹላህና ግሁድ እዩ። ግን ድማ ካብ ሞት ንኽትሃድም እትገብሮ ጉዕዞ ናብ ዓዲ ሞት እዩ ዝወስደካ ዘሎ። ሎሚ ካብቶም ዝውለዱ ዝሞቱ ቁጽሮም ዝያዳ ኮይኑ፣ ሃገር መጠን ብዝሒ ህዝባ ርኡይ ለውጢ ከየርኣየ ኣብ ሓደ ቁጽሪ ደማን ንብል ምህላውና ንኹላህና ርዱእ እዩ። እቲ ኣብ ፈቐዶ ኣብያተ ማእሰርቲ፣ ኣብ ፈቐዶ ብርጌዳትን ዶባት ሃገርናን ዘጋጥም መጠን ሞት ስለ ዘይተሰነደ፣ ብዙሕ እዚ እዩ ክንብል እኳ እንተዘይከኣልና፣ ኣብዞም ዝሓለፉ 15 ዓመታት ኣብ ማእከላይ ባሕሪ ህይወቶም ናይ ዝሓለፉ ኣሽሓት ዜጋታትና እኳ እንተንምልከት፣ ሞትናን ጥፍኣትናን ብላሽ ምንባሩ ንምግማቱ ኣይመጸገመናን። ብሓቂ ሒዝና ዘሎ ጨካን ገዛኢ ኣብ ልዕሌና ንሕስያ ዘይብሉን ምሕረት ዘይፈልጥን ብምዃኑ፣ ዝኾነ ነካይዶ ተቓውሞ ብጠበንጃ ከም ዝምልሰልና ንፈልጥ ኢና። እንተኾነ፣ ክንዲ ዝወሰዶ ቁጽሪ ይውሰድ፣ ምስዚ ኣብ ማእከላይ ባሕሪ ዘጋጥም ዘሎ ህልቂት ዝወዳደር ኣይምኾነን። እኳ ደኣ ብኣንጻሩ፣ ኣብ ክንዲ ሞትና ጓህን ሓዘንን ካብ ምኽታል ሓሊፉ ገለ ኣወንታዊ ሳዕቤን ዘይህልዎ፣ ኣብ ሃገርና እናተቓወምና ብኽብሪ እንሞቶ ሞት ነቲ ሰይጣናዊ መላኺ ካብ ስልጣን ንምእላይ ዓቢ ድርኺት ምሃለዎን ሰላምን እፎይታን ኣብ ሃገርን ኣብ ህዝብን ምፈጠረን። ኦ ኤርትራውያን፣ ኣብ ውሽጢ ይኹን ኣብ ወጻኢ ንርከብ ኩልና፣ ነዚ ጨካን መላኺ ንምእላይ ዘለና እንኮ ምርጫ ከይተሓለልና ኣብ ጎደናታት ብምውጻእን ብዓውታ ኣውያትና ብምቅላሕን ጥራሕ እዩ። ተኾርሚኻ ሞት፣ ኣሳፊሕካ ሞት ጥራይ ካብ ኮነ ምርጫና፣ ኣብቲ ከነሳፍሓሉ ንኽእል ጎደናታት ሃገርና ኣሳፊሕና ንሙት። ርግጽ ድማ፣ ከምቲ ንሓያል ማዕበል ዓጋቲ ዘይብሉ፣ ህዝቢ ብሓድነትን ብስኒትን ንሓደ ዕላማ ኣንቂጹ ምስ ዝለዓል፣ ካብ ሓሳቡ ዝዓግት መላኺ የልቦን። መላኺ ኢሳያስ ደፋር መሲሉ ዝረኣየና ዘሎ፣ ንሕና ብምኽንያት ዘይብሉ ፍርሒ ተኣሲርና ስለ ዘለና እምበር፣ ካብዚ ባዕልና ዝፈጠርናዮ ፍርሒ ወጺእና ህዱድ ኢልና እንተገጢምናዮ፣ ኢሳያስ ፍርቂ መዓልቲ እውን ትኹን ከትክል ኣይክእልን እዩ። ስለዚ ካባና ንዘይሓልፍ መዓልቲ ኣይንውሰድ። ተመሊሱ ስቓይና ዘናውሕን ዝያዳ ህይወት ዝጠልብን ስለ ዝኾነ። እቶም ቅድሚ ናጽነት ብዕድመ ክብ ኢልና ዝነበርና፣ ደርጊ ካብ ኣስመራ ኣብ ዝጽረገሉ እዋን፣ ኣብ ልዕሊ ነበርቲ ከተማ ኣስመራ ዓቢ ጥፍኣት ከኸትል እዩ ካብ ዝብል ፍርሒ ንጭነቕ ከም ዝነበርና ኩላህና ንዝክሮ ናይ ትማሊ ሓቂ እዩ። እንተኾነ፣ ሳላ ኣቦታትናን ኣዴታትናን የሕዋትናን ኣብ መሳጊድን ኣብ ኣብያተ ክርስቲያንን ዘካይድዎ ዘይተሓለለ ጸሎት፣ እግዚኣብሔር ረዲኡና፣ ብዘይ ሓደ ጥፍኣት፣ ሺሾ ሰራዊት ጠበንጅኡ ንታሕቲ ገልቢጡ፣ ኣስመራ ገዲፉ ክወጽእ ስለ ዝረኣና፣ ሎሚ ክንምስክር ብቕዓት ኣለና። ኣብ ጎደናታት ወጺእኻ ንዓማጺ ምቅዋም ግቡእን ኣድላይን እኳ እንተኾነ፣ እሱ ንበይኑ ግን ኣኻሊ ኣይኮነን። ኢሳያስ ኣፈወርቂ ብመጠን እቲ ኣብ ልዕሊ ሃገርን ህዝብን ዘውረዶን ገና እውን ዘውርዶ ዘሎ ስቅያት፣ ብርሰትን ዕንወትን ኣብ ግምት ምስ ነእቱ፣ ከምቶም ኩሎም መለኽቲ መላኺ እዩ ኢልና ገሊጽና ንሓልፎ ኣይመስለንን። ኩሎም መለኽቲ ዋላ እኳ ንህዝቦም ብሕሱም ይጨቁኑ እምበር ባኒ ኣይከልኡን እዮም። ዋላ እውን መወዳደርቲ ንዝመስልዎም ምሁራት ይቕተሉ እምበር ትምህርቲ ኣይቀትሉን እዮም። ንሰባት ብኲናትን ብዓመጽን ካብ ቤቶምን ሃገሮምን ከም ዝወጹ ይግበሩ እምበር ኣባይቲ ግን ኣየፍርሱን እዮም። ኢሳያስ እዚ ካልኦት መለኽቲ ዘይፈጸምዎ እኩይ ተግባር ይፍጽም ብምህላዉ፣ ከም ተራ መላኺ ጥራይ ገሊጽካዮ ምሕላፉ እኹል ኣይኮነን። ኮታ ዝኾነ ሰናይ ህዝቢ ኤርትራ ዘይምነ ካብ ኮነ፣ ስራሕ ሰይጣን እምበር ስራሕ ሰብ ይሰርሕ ኣሎ ኢልና እውን ክንድምድም ኣይንኽእልን። ካብዚ ኣብ ባይታ ዘሎ ሓቂ ብምብጋስ ድማ ኣድላይነት ጸሎትን ምህለላን ካብ ኩሉ እዋን ንላዕሊ ኣድላይነቱ ሎሚ እዩ። ስለ ዝኾነ ኩሎም ኣብ ደገ ይኹኑ ኣብ ውሽጢ ዝርከቡ መራሕቲ ሃይማኖታትና፣ ኣቦታትን ኣዴታትን፣ ኣባጽሕን ህጻናትን ደቂ ሃገር ንመዓልታት ዝጸንሕ ንምሕረትን ድሕነትን ሃገር ዘቐደመ ጸሎት ክንገብርን ኣብ ጸሎት ክንሳተፍን ብልቢ ድማ ኣብ ቅድሚ ኣምላኽ ክንቀርብን እዚ ኣብ ልዕሌና ኣንጠልጢሉ ዘሎ ደበና መዓት፣ ሽግርን መከራን ልዑል እግዚኣብሄር ጸሎትናን ምህለላናን ሰሚዑ ክቕንጥጠልና ንለምን። በዚ ኣጋጣሚ እዚ ነቶም ለንቅነ ክሓልፈልና እዩ እንዳበሉ ብሓይልታት ኣይሲስ ብጭካነ ኣብ ሊብያ ንዝተቐተሉ ኤርትራውያንን ኢትዮጵያውያንን ኣሕዋትና እግዚኣብሄር ነፍሶም ኣብ ገነት ይቀበሎም። ንስድራ ቤቶም ድማ ጽንዓት ይሃብ። ነቶም ገና ብኣይሲስ ተታሒዞም ፍርዶም እንታይ ከም ዝኸውን ከይፈለጡ ኣብ ምርባሽን ዓቕሊ ጽበትን ዘለዉ እግዚኣብሄር ናይ ጨወይቶም ልቢ ከራህርህን ምሕረት ኣብዞም መሳኪን ክእውጅን ንጽሊ። ነቶም ለንቅነ ክሓልፈልና እንዳበሉ ከምቶም ዝሓለፉ የሕዋትና ህይወቶም ኣብ ማእከላይ ባሕሪ ዝተኾልፈት መንግስተ ሰማይ የዋርሶም። ንቤተሰቦምን ንመቕርቦምን ከምኡውን ንህዝቢ ኤርትራ ብሓፈሻ እግዚኣብሔር ጽንዓቱ ይሃበልና ይብል። ነቶም ገና ኣብ በረኻታት፣ ኣብ ጉዕዞ፣ ኣብ ዶባት ኤርትራ ናይ ሞትን ህይወትን ኣብ ኩለን መዓስከር ስደተኛታት ኣብ ጎረባብቲ ሃገር ከርተት ዝብሉ ዘለዉ፣ ብሰማይ ሓዊ እንዳወረዶም ብዘይ ረዳእን ሓጋዝን ኣብ የመን ዝርከቡ ኤርትራውያን ስደተኛታት ካብቲ ሓውን ባርዕን ጸገምን መከራን ኣምላኽ የጽልለሎም። ነቶም ኣብ ደቡብ ኣፍሪካ ካብ ዘይሓላፍነታውያን ህይወቶምን ንብረቶምን ከዕቁቡ ላዕልን ታሕትን ዝብሉ ዘለዉ ኤርትራውያን ኩሎም ኣብ ዘዘለውዎ እግዚኣብሔር ሰላሙን ምሕረቱን ክልእኸሎምን ሽግርን መከራን ሃገርና ኣብቂዑ ናብ ዓዶም ዝምለስሉ እዋን ክቀላጠፈሎም ንልዑል ፈጣሪ ንለምን። የቐኔለይ። ኤልሳ ጭሩም ካብ ሓልዮት ሰብኣዊ መሰላት ኤርትራ፣ ለንደን፣ ዓዲ እንግሊዝ። ኣጆኹም ወለድና፣ ኣብ ልብናዮም ሽደናትና። እንታይ እሞ ገበረ ግዜ ኮይኑ ተዓዚሩ ማይ ዓዲ ኩሉ። ዝኽሪ ንዓኹም ስውኣትና፣ ዘልኣለም ኢኹም ናብ ልብና። እዛ ዝሓለፍኩምላ ምድረ ባሕራ፣ ከመለኹም ኣይትበላና። ስቅያት በዚሑ ቃልሲ ተናዊሑ፣ ንስለይ ስለኹም ወፊዋ ተርሑ። ምስ ገበል ኣራዊት ነይራታ ህይወቱ፣ ሰላም ከየበለ ንደቂቕ የዒንቱ። ብኡቢሉ ኸይዱ ናብ ቤተይ ብጾቱ፣ ካብ ካብዚ ገሾን ኣይተመልሰን፣ ኣይተመልሰን፣ ንሱስ ኣየምልሰን። ካብ መገሻን ኣይተመልሰን፣ ኣይተመልሰን፣ ንሱስ ኣየምልሰን። ኣይትብዕ ጆኺ ደይ በዓለይ፣ ግዜ እንድዩ ሓሲቡ፣ ግዜ ንእሽተይ። ዓደቦ ዓደይ ነዛ መዝለሊተይ፣ ህይወት ሓቲታ ናይ መናእሰየይ። መዘና ዓርከየይ፣ ሓወይ መሓዛየይ፣ ምሳይ ዝዓበየይ፣ ናብ ሰውራ ዕባየይ፣ ኣብ ሰውራ ዕባየይ፣ ሎሚ ክዝክሮ ግዜ ምጽሓየይ። መዘና ዓርከየይ፣ ሓወይ መሓዛየይ፣ ምሳይ ዝዓበየይ፣ ናብ ሰውራ ዕባየይ። ኣጆኹም ወለድና፣ ኣብ ልብናዮም ሽደናትና። እንታይ እሞ ገበር ግዜ ኮይኑ ተዓዚሩ ዓዲ ኩሉ። ዝኽሪ ንዓኹም ስውኣትና፣ ዘልኣለም ኢኹም ናብ ልብና። እታ ዝሓለፍኩምላ ምድረ ባሕራ ከመለኹም ትብል ኣላ። ስቅያት በዚሑ ቃልሲ ተናዊሑ፣ ንስለይ ስለኹም ወፊዋ ተርሑ። ምስ ገበል ኣራዊት ነይራ ተህይወቱ። ሰላም ከየብል ንደቂቕ የዒንቱ። ብኡ ኣቢሉ ኸይዱ ናብ ቤተይ ብጾቱ። ካብዚ ገሾን ኣይተመልሰን፣ ኣይተመልሰን፣ ንሱስ ኣየምልሰን። ካብ መገሻን ኣይተመልሰን፣ ኣይተመልሰን፣ ንሱስ ኣየምልሰን። ኣይትብዕ ጆኺ ደይ መዓረይ፣ ግዜ እንድዩ ሓሲቡ፣ ግዜ ንእሽተይ። ዓደቦ ዓደይ ነዛ መዝለሊተይ፣ ህይወት ሓቲታ ናይ መናእሰየይ። መዘና ዓርከየይ፣ ሓወይ መሓዛየይ፣ ምሳይ ዝዓበየይ፣ ናብ ሰውራ ዕባየይ፣ ኣብ ሰውራ ዕባየይ፣ ሎሚ ክዝክሮ ግዜ ምጽሓየይ። መዘና ዓርከየይ፣ ሓወይ መሓዛየይ፣ ምሳይ ዝዓበየይ፣ ኣብ ሰውራ ዕባየይ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ናይ ሎሚ 24 ሚያዝያ መደብና እዚ እዩ ነይሩ። ሰንበት ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰላም ቅነ።